سلام طعنا بلي ناي تقاول كيدان يوتيوب شانال تخاتلتي عالمنا بوزحن زدنان زدمم النجر استملت يا ካብቶም ኣብ መዓልታዊ ህይወትና እነስተውዕለሎም ዓበይቲ ናይ ተፈጥሮ ሚስጥራት ሓደ ድማ ናይ ደቂ ኣንስትዮ ተፈጥሮ እዩ። ደቂ ኣንስትዮ ኣብ ህይወት ዓብይ ቦታ ዘለወን ምንጪ ህይወትን ፍቅርን ጥራሕ ዘይኮናስ ብተፈጥሮን እውን ኣዝየን ዝድነቃ ፍጥረታት እየን። ሳይንስ ኣብ ዝተፈላለዩ እዋናት ብዝገበሮ መጽናዕቲ ብዛዕባ ኣካላዊ ኣእምሮአን ስምዒታዊ ተፈጥሮ ደቂ ኣንስትዮ ኣዝዩ ዘደመሙ ሓቅታት ረኺቡ እዩ። እንተኾነ ግን እዞም ሚስጥራት እዚኦም ንብዙሓት ሰባት ክሳብ ሕጂ ብግቡእ ኣይበጽሖምን ዘሎ። ኣብ ናይ ሎማንቲ ቪድዮና ብዛዕባ ደቂ ኣንስትዮ ዘለዉ 10 ዘደመሙ ሓቅታት ብዝርዝር ክንርኢ ኢና። ክሳብ መጨረሻ ድማ ላይክ፣ ኮመንት፣ ሼር፣ ሳብስክራይብ እናግበርኩም ምሳይ እጽንሑ። ቀዳማይ ሓንጎልና ክልተ ወገናት ኣለዎም፣ ጸጋማይን የማናይን። እቲ ጸጋማይ ወገን ንቁጽሪ ንምኽንያታውን ሓሳብ ዝሰርሕ ክኾን ከሎ እቲ የማናይ ወገን ድማ ንስምዒታትን ንፈጠራን ዝሰርሕ እዩ። ኣብ ደቂ ኣንስትዮ እቲ ንዞም ክልተ ወገናት ዘራኽብ ናይ ሓንጎል መስመር ካብ ናይ ደቂ ተባዕትዮ ብዝበለጠ ዝተኣሳሰረ እዩ። እዚ ማለት ደቂ ኣንስትዮ ብሓደ እዋን ንብዙሕ ዝተፈላለዩ ስራሕቲ ብሓደ እዋን ክሰርሓ ይኽእላ እየን። ብተወሳኺ ንስምዒታትን ንምኽንያታዊ ሓሳብን ሓዲሰን ብሓደ እዋን ናይ ምሕሳብ ዓብዪ ክእለት ኣለወን። ካልኣይ ደቂ ኣንስትዮ ንዝተፈላለዩ ሕብርታት ናይ ሕብሪ ፍልልያትን ናይ ምልላይ ተፈጥሮኣዊ ዓቕሚ ኣለወን። ንኣብነት ሓደ ወዲ ቀይሕ ሕብሪ ጥራሕ ክርኢ ከሎ እታ ጓል ኣንስተይቲ ግን ነቲ ቀይሕ ናብ ዝተፈላለዩ ኣናእሽቱ ናይ ሕብሪ ዓይነት ፍልይ ኣቢላ ክትለልዮ ትኽእል እያ። ሳልሳይ ደቂ ኣንስትዮ ካብ ሕማማትን ረኽስታትን ናይ ምጽዋር ዓቕምን ካብ ደቂ ተባዕትዮ ብተዛማዲ ዝሓየለ እዩ። ንኣብነት ሓደ ናይ ሰዓል ሕማም ንወዲ ተባዕታይ ኣብ ዓራት ክደቅሶ እንከሎ ነታ ሰበይቲ ግን ነቲ ሕማም ተቆጻጺራ ስራሕቲ ክትቅጽል ይርአ። ምክንያቱ ኣብ ውሽጢ ኣካላታ ዘሎ ተፈጥራዊ ሆርሞን ንስርዓት ምክልኻል ሕማም ስለ ዘበራብሮ ንሕማማትን ንቫይረሳትን ብዝሓየለ መገዲ ክትምክቶ የኽእላ። ራብዓይ ናይ ደቂ ኣንስትዮ ናይ ምሽታት ስምዒት ኣዝዩ ዝተሰሓለን በሊሕን እዩ። ኣብ ሓንጎለን ንምሽታት ዘመሓደር ክፍልታት ብብዙሕ ናይ ሓንጎላዊታት ዝተመልአ እዩ። እዚ ተፈጥራዊ ክእለት እዚ ንኣናእሽቱ መኣዛን ሽታን ብቕልጣፈ ናይ ምልላይ ፍሉይ ዓቕሚ ይህበን። ሓምሻይ ብተፈጥሮ ናይ ደቂ ኣንስትዮ ልቢ ካብ ናይ ደቂ ተባዕትዮ ብተዛማዲ ብዝቐልጠፈ መጠን እዩ ዝወቅዕ። እዚ ዝኾነሉ ምክንያት ድማ ናይ ደቂ ኣንስትዮ ልቢ ብመጠኑ ንኡስ ስለ ዝኾነ ንምሉእ ኣካል ዘድሊ ደም ንምምሕልላፍ ኣብ ሓደ ደቂቓ ዝበዝሕ ምውቃዕ የካይድ። እዚ ናይ ምውቃዕ ፍጥነት እዚ ተፈጥራዊ ናይ ኣካል መስርሕ እምበር ኣብ ጥዕናአን ዝኾነ ጠቅም ዘይፍጸም እዩ። ሻድሻይ ደቂ ኣንስትዮ ኣብ ናይ ምዝካር ክእለት ልዑል ዓቕሚ ኣለወን። ብፍላይ ናይ ቃላት ናይ ዝሓለፈ ፍጻመታት ዝርዝር ሓበሬታት ንነዊሕ እዋን ናይ ምዝካር ክእለት ኣለወን። ኣብ ሓንጎለን ንዝኽረ ነገራት ዘመሓደር ክፍልታት ዓብዪ ስለ ዝኾነ ቅድሚ ነዊሕ እዋን ዝተባህለ ቃል ዝተገበረ ነገር ወይ እውን ናይ ቦታታት ገጻትን ዝርዝር ብግቡእ ክዝክራ ይኽእላ። ሻውዓይ ደቂ ኣንስትዮ ናይ ሓደ ስምዒት ብዘይካ ዝኾነ ቃላት ካብ ናይ ገጽ ስምዒትን ናይ ኣካል ቋንቋን ብቕልጣፈ ክርድኦ ይኽእላ። እዚ ብዓበይቲ ኣፍልጦታት ዝፍለጥ ስምዒታዊ ኣፍልጦ እዩ። ናይ ካልኦት ሰባት ሓጎስ፣ ሓዘን ወይ ድማ ጭንቀት ብገጾም ጥራሕ ናይ ምፍላጥ ዓቕሚ ስለ ዘለወን ንስድራ ቤተን ንዕሩኽተን ዝበለጸ ክንክንን ሓልዮትን ንምሃብ ይሕግዘን። ሻምናይ ደቂ ኣንስትዮ ንኣእምሮኣዊ ውጥረት ወይ ድማ ጭንቀት ናይ ምጽዋር ተፈጥራዊ ተዓጻጻፍነት ኣለወን። ኣብ እዋን ጭንቀት ንስምዒታት ዘህድእ ሆርሞን ብዝበለጸ ስለ ዝፍልፍል ንጸገማት ብህድኣትን ብምውህሃድን ናይ ምልላይ ዓቕሚ የዕብያ። ታሽዓይ ኣብ ሙሉእ ዓለም ብዝተገበረ መጽናዕቲ ደቂ ኣንስትዮ ብተዛማዲ ካብ ደቂ ተባዕትዮ ዝነውሐ ዕድመ ይነብራ። ኣብ ዓለምና ካብ ዘለዉ ዕድሚኦም ኣዝዮም ዝደፍኡ ሰባት ዝበዝሓ ደቂ ኣንስትዮ እየን። ምክንያቱ ድማ እቲ ዝሓየለ ናይ ሕማም ምክልኻል ዓቕመን ናይ ልብን ኣካላት ተፈጥሮን
ከምኡውን ንጥዕናን ዝለዓለ ክንክር ናይ ምግባር ሓደጋታት ናይ ምውጋድን ልምዶም ንነዊሕ ህይወት ስለ ዝሕግዘን እዩ። 10 ደቂ ኣንስትዮ ኣብ ህይወተን ዘጋጥሙ ዓበይቲ ኣካላዊ ለውጥታት ከም ምውላድ ወይ ድማ ምዕባይ ብሓያል ተዓጻጻፍነት ናይ ምሕላፍ ተፈጥራዊ ጥበብ ኣለወን። ኣካላተን ንሓድሽ ህይወት ኣብ ውሽጡ ጥይሩ ንምዕባይ ዘድልዩ ናይ ዓጽሚ፣ ናይ ጭዋዳታት፣ ናይ ሆርሞናት ለውጥታት ብተኣምራዊ መገዲ ይመቻችዮ። እዚ ናይ ኣካል ተዓጻጻፍነት እዚ ኣብ ዘሎ ፍጥረት ወዲ ሰብ እቲ ዝዓበየ ናይ ምጽዋር ተኣምር እዩ። እዞም ሕጂ ዝረኣናዮም 10 ሓቅታት ደቂ ኣንስትዮ ክንደይ ዝኣክል ዘደንቕን ዘደምምን ተፈጥራዊ ከም ዘለወን ዝሕብር እዩ። እዚ ኣፍልጦ ንደቂ ኣንስትዮ ዝበለጸ ክንርድአን ብግቡእ ክብሪ ነፍልጦን ክንበንን ኣብ ማሕበረሰብና ዘለወን ዓብይ ግደ ክንርድኦ ይሕግዘና። ቪድዮ እንተፈቲኹሞ ድማ ላይክ፣ ኮመንት፣ ሼር፣ ሳብስክራይብ ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳብ ንረኸብ ሰናይ ግዜ